ናይ ሎማዓንቲ ቪድዮ ትኸውን፣ ብዙሕ ሰብ ኣሎ ቋንቋ ዝሽገር ድብል እምነት ኣለኒ ማለት እዩ። ምክንያቱ ኣነ ንባዕለይ ይሽገር ነይረ እየ። ከም ዝብለኩም ካብ ኩሉ ግዜ ካብ ናተይ ተመክሮታት ስለ ዝኾነ ሰብ ኣነ ዝሓለፍኮ ክሓልፎ የብልን ድብል እምነት ኣለኒ። ካብቲ ናተይ ተመክሮ ከካፍል ኣለኒ ዝብል እምነት ኣለኒ። ሶ ናይ ሎማዓንቲ ቪድዮ እንታይ ትኸውን? ሓንቲ ኣፕሊኬሽን ኣላ። እታ ኣፕሊኬሽን እንታይ እያ ትበሃል? ጉግል AI ስቱዲዮ እያ ትበሃል ማለት እዩ። መብዛሕትኡ ሰብ ኣይፈልጣን እዩ ዝብል እምነት ኣለኒ። ከም ትፈልጥዋ ጽቡቕ፣ ግዜኹም ኣይትጥፍኡ። እቶም ዘይትፈልጥዋ ግን ካብ መጀመርያ ስጋብ መወዳእታ ምሳይ ክትጸንሑ ኣለኩም ዝብል እምነት ኣለኒ ማለት እዩ። ሰላም ጋይስ፣ ሎማዓንቲ ምሳኹም ዘለኹ ናሆሚ ማለት እዩ። ናብዛ ቻናል እዚኣ ትመጹ ሳብስክራይብ ከይገበርኩም ኣይትሕለፉ ማለት እዩ። እቶም ሳብስክራይብ ዘይገበርኩም ከዓ ኣይትሓልፉን ኢኹም ዝብል እምነት ኣለኒ። ሶ ሳብስክራይብ ጌርኩም ሕለፉ። ከይንውሓልኩም ናብ ናይ ሎማዓንቲ መደበይ ክንሓልፍ ማለት እዩ። ሶ ናብ መደበይ ክኣቱ። ኦኬ፣ መጀመርያ ናብ ክሮም ክንከይድ ኢና። ናብ ክሮም ከይድና እቲ ዘሎ ነገራት ብሓንሳብ ኬድና ክንርኢ ኢና ማለት እዩ። ሶ ከም ዝበልኩም ጉግል AI ስቱዲዮ ስለ ዝብል መፂለይ ኣሎ ኣብዚ ላዕሊ፣ ኣብዚ ላዕሊ ንለትኩም ማለት እዩ። እዛ ጉግል AI ስቱዲዮ ዝብል ማለት እዩ። ከምዚ ትመስል ማለት እዩ። ብቶም ብኣፕሊኬሽን ትደልዩ ኸዓ ብኣፕሊኬሽን ከተውርድዋ ትኽእሉ ኢኹም። ብቶም ኣብ ክሮም ከይድኩም ክትረኽብዋ ትደልዩ ኸዓ እዚኣ ትመስል ማለት እዩ። ሶ ዝደለኹም ቋንቋ እያ ትርጉመልኩም። ንኣብነት ዓረብ እንድሕር ደሊኹም ዓረብ፣ እንግሊሽ ተደሊኹም እንግሊሽ፣ ዝደለኹሞ ማለት እዩ። ምክንያቱ ትግርኛ ንባዕሉ ማለት እቲ ቀንዲ ሎማዓንቲ ቪድዮ ዝስራሕና ዘሎ እሱ እዩ ማለት እዩ። ብትግርኛ ጽሒፍካ ናብ እንግሊሽ፣ ካብ እንግሊሽ ከዓ ናብ ትግርኛ ማለት እዩ። ብዙሕ ኣሎ፣ ጉግል ትራንስሌት ገለ ዝብል ኣሎ። ኣይጥቀመሉ እየ ኣነ እሱ ነይረ ማለት እዩ። ሕጂ እኳ ኣይጥቀመሉን እየ፣ ግን ነይረ። ሶ እዚ ግን ስለ ዘይፈልጦ ዝነበርኩ እዩ። እዚ ግን ኣለኩም ከም ትሪእዎ ዘለኹም ዝደለኹሞ ማለት እዩ ክትጥቀሙ ትኽእሉ ኢኹም። ካብ መጀመርያ ስጋብ መወዳእታ ብሓንሳብ ንጥናዕ ማለት እዩ። ኣበይ ረኺብና ኣለና? ኣብ ክሮም ከይድና ኢና ረኺብና። ኣብ ጉግል ንባዕሉ ክትረኽብዎ ትኽእሉ ኢኹም ማለት እዩ። ንኣብነት እንታይ ኢልና ክንጽሕፍ ኢና? ኣብዚ ዝደለናዮ ክንጽሕፍ ንኽእል ኢና። ንኣብነት፣ ኣብ ንግሆ ተሲእኻስ እንታይ ክትገብር ከም ዘለካ ናይ 10 ደቂቕ ቪድዮ ንዩቱብ ዝኸውን ቪድዮ ሃበኒ ኢልካ ትጽሕፍ ይመጻልካ ማለት እዩ። ንኣብነት እንታይ ይብል ኣሎ ኣብዚ? እንታይ ኢልና ጽሒፍና ኣለና? ኣነ ብጎግል ዝሰልጠንኩ ዓብዪ ሞዴል ቋንቋ እየ ይብለኩም ኣሎ። ኣካላዊ ቦታ ወይ ዝነበረኒ ገዛ የብለይን። ብዘካ ይኽእል፣ ትኽእል፣ ይኽእል ይብል ኣሎ። ሶ እንታይ ኢልና ክንጽሕፍ ኢና መሲልኩም ኣብዚ? ከመይ ጌርካ ዩቱበር ትኸውን ድብል ክንጽሕፍ ኢና ማለት እዩ። ብኸመይ ናይ ዩቱብ ቪድዮ ከዳሉ ይኽእል? እንታይ ኢለ ኣለኹ ሕጂ? ብኸመይ ናይ ዩቱብ ቪድዮ ከዳሉ ይኽእል ሓሳብ ሃበኒ ኢለ ኣለኹ። ሶ እንታይ ከም ዝብለና ብሓንሳብ ንርኦ ማለት እዩ። ካብ መስመር ገለ እዩ ከምዚ ዝገብር ዘሎ። ኤኒዌይስ፣ ጀስት እቲ ሜን ፖይንት ስለ ዘድልየና ንዓና መስመር ይኹን ገለ ይኹን ኣየገድስን እዩ ማለት እዩ። ዘርዚሩለይ ኣሎ። እንታይ ዝብል ኣሎ? ጽቡቕ ሕቶ እዩ። ናይ ዩቱብ ቪድዮ ንምድላው ብዙሕ መንገድታት፣ ሓሳባትን ኣለዉ። ኣብ እቲ ቀንዲ ነገር ንስኻ፣ ንስኺ ብዛዕባኡ ክትዛረብ፣ ክትዛረቢ ትፈቱ፣ ትፈትዊ ነገር ምምራጽ እዩ። ገለ ሓሳባት እነሀልካ፣ እነሀልኪ። ቀዳማይ፣ ኣብ ምንታይ ኢኻ፣ ኢኺ ክኢላ ወይ ተገዳስነት ዘለካ? ክእለትካ፣ ክእለትኪ ኣካፍሊ። ከምዚ ይመስል ማለት ነለኩም። ናይ ቪድዮ ዓይነታት ከዓ ቱቶሪያል ከመይ ጌርካ ተዳሉ ገለ ግዜኹም ከይቀትለልኩም እዚ ይመስል ማለት እዩ ደቂ ዓበይቲ። ሕጂ እስኹም ንባዕሉ ዩቲዩበራት ክትኮኑ ሲ ደሊኹም ንዓኹም እንታይ ኣለኩም ሕተትዎ ንዕኡ ማለት እዩ። ነዚ ዝብለኩም ዝበልኩኹም ኣፕሊኬሽን ማለት እዩ። ከምኡ ጌርኩም ክትጥቀሙ ኣለኩም። ደቂ ዓበይቲ፣ ሶ እዚ ኩሉ ዝረኣናዮ ከምዚ ይመስል ማለት እዩ። ከም ዝደለኹም ክትሓትዎ ትኽእሉ ኢኹም። ንኣብነት ኣብ ካናዳ ሲ እንድሕር ሃሊኹም፣ ንኣብነት ኣብ ዝደለኹም ሃገር ማለት እዩ፣ ኣብ ዝኾነ ኣብቲ ዘለኹም ሃገር፣ ኣብ ጀርመን እንድሕር ሃሊኹም፣ ኣብ ጀርመን ኣብ ከምዚ ከተማስ ስራሕ ኣብ ምንታይ ክረክብ እኽእል? ኣብ ካናዳ ኣብ ከምዚ ከተማ ስራሕ ኣበይ ቦታ ሃየር ይብሉ ኣለዉ ኢልኩም ሕተትዎ ማለት እዩ። ሕተትዎ፣ ናቱ ግብረ መልሲ ክህበኩም እዩ ማለት እዩ። ኤኒወይ፣ ከምዚኣ ትመስል። ንኣብነት ከመይ ጌርካ ዳውንሎድ ክትገብሮ ትኽእል እንድሕር ትብሉ ሃሊኹም ከዓ ኣብ ፕሌይ ስቶር የለን። ኣብ ጉግል ክሮም ኬድኩም ግን ንህለኩም ኣብዚ ማለት እዩ። ኣነ እኳ ኣነ ዳውንሎድ ስለ ገይረ ዘለኹ ንህለኩም ኣብዚ ግን ኣብዚ ኣድ ቱ ሆም ስክሪን ዝብል ዘሎ ጠውቕዎ። ጠዊቕኩም ከዓ ከምዚ ክመፀልኩም እዩ ማለት እዩ። ከምዚ ክልተ ክሬት ሾርትካት ዝብል ኣሎ። እዚ ኣነ ዳውንሎድ ስለ ዝገበርኩ this app is already installed ዝብል ኣሎ ማለት እዩ። ከምዚ ጌርኩም እታ ቀዳመይቲ ትጥውቓ ሽዑ ዳውንሎድ ትገብርዎ ማለት እዩ። ዝደለኹሞ ከተካፍልዎ ትኽእሉ ኢኹም። ዝደለኹሞ ሓሳባት ክትብዎ ትኽእሉ ኢኹም። ካልእ፣ ዓረብ ቋንቋ የብለይን ኣብ ሞባይለይ እምበር ዓረብ ቋንቋ ኣምፅእ። ንኣብነት ኢንግሊሽ ዋላ ደሓን፣ ንኣብነት ኢንግሊሽ ክንህቦ ኢና ማለት እዩ። ለኩም ኣብዚ ኣለኩም ፅሒፈ ኣለኹ። ሶ ኣብዚ ግን መፍለይ ስፔስ ክገብር እየ። ኣብዚ ላዕሊ ከይደ ሽዑ ብሓንሳብ ኮይና ንሪኦ እስኪ እንታይ ይብለና። ኩም ራዮ። ኦኬ፣ ብእንግሊሽ ሓቲትናዮ ብእንግሊሽ ይብና፣ ብትግርኛ ሓቲትናዮ ብትግርኛ። እቶም ዓረብ ትኽእሉ ካብ ዓረብ ሕተትዎም። ሶ ከምዚ ይመስል ማለት እዩ። እታ ብኣፕሊኬሽን ክትርእይዋ ትደልዩ ከዓ ኣብዚ ኣለትኩም ኣብዚ ማለት እዩ። ኣብዚ ኣለትኩም AI ስቱዲዮ ትብል ማለት እዩ። እዚኣ ትመስል ማለት እዩ። ብኣፕሊኬሽን እንድሕር ደሊኹም ከዓ ዘደለኹም ሕተትዎ። እንድሕር ኣካውንት ሓቲትኩም ከዓ ክትከፍቱ ከለኹም ኣብ ገለገለ ሞባይላት ክሓትት ስለ ዝኽእል ንዓይ ስለ ዘይሓተተኒ እዩ። እንድሕር ሓቲትኩም ኣካውንት ክትህብዎ ከለኹም ደይትጥቀምሉ ማለት ንኣብነት ምስ ባንክ ዝተሓሓዝ ወይ ምስ ዩቱብ ቻናልኩም ወይ ምስ ዝተፈላለዩ ነገራትኩም ዝተሓሓዝ እንድሕር ኮይኑ ኣይትሃብዎ። ግን ንስኹም ትህብዎ እንታይ እዩ? ደይትጥቀምሉ ማለት እዩ። ወይ ሽዑ ውፅእ ኢልኩም ኣብ ጉግል፣ ኣብ ክሮም ከይድኩም ኢሜል ትኸፍቱ፣ ኢሜል ከፊትኩም እንታይ ትኸፈትኩም ከዓ ትህብዎ ማለት እዩ። ከምኡ ጌርኩም ክትህብዎ ትኽእሉ ኢኹም። ሶ ከምዚ ጌርኩም ናይ ቋንቋ ሽግርኩም ፍትሕዎ ማለት እዩ። ንሓደ ሰብ ካብ ሓደ ቦታ ፕሊስ ተርጉመለይ ሓግዘኒ ምባል ይትረፍ ማለት እዩ። ገለገለ ነገራት ክህልወና ስለ ዝኽእል ክሕግዘና ይኽእል። ግን ናብ ዝደለናዮ ንኣብነት ኦፊስ ከይድና ዲና ወይ ገለ ከይድና ዲና ንፅሕፎ ዝደለናዮ ሓሳባት ማለት እዩ። ካብኡ እንዳራና ሽዑ ንሓቶ ማለት እዩ። ከምኡ እንዳገበርና ንሓቶ ንኽእል ኢና። ከምኡ ከም ተወሳኺ ከም ካልኣይ ሳልሳይ ደረጃ ንቆፅሮ ከዓ ጉግል ትራንስሌት ይብል ማለት እዩ። እሱ ከዓ ኣለና ኩሉ ሰብ ፈልጦ እዩ። እሱ ነዚ ግን ኣይፈልጦን እዩ። ነዚ ናይ ሎማዓንቲ ዝሰራሕኹ ካብ መጀመርያ ስጋብ መወዳእታ ርኢኹም ኣብ ክሮም ከይድካ ብዙሕ ኣይኮነን ፕሮሰስ ዘሎ፣ ግን እታ ከመይ ጌርካ ትረኽባ ሽማ ኩሉ ነገራት ርኢና ንኸውን ንኽእል ኢና ማለት እዩ። ሶ ናይ ሎማዓንቲ ቪድዮ እዚ ይመስል። ክጠቕመኩም እያ ድብል እምነት ኣለኒ። ሰባት ምትርጓም ኣየድልየናን እዩ ወይ ቋንቋ ሸጊርና ምባል ኣየድልየናን እዩ። ዝደለናዮ ካብዛ ንረክብ ንኽእል ኢና። ከምቲ ኩሉ ግዜ ድብለኩም ሽመይ ናኦም ይበሃል። ናብዛ ቻናል እዚኣ ትመፁ ሳብስክራይብ ከይገበርኩም ኣይትረኣዩ ፕሊስ ማለት እዩ። ብዙሕ ሰብ እዩ ሳብስክራይብ ከይገበረ ዝርኢ። ምርኣይኩም ክሳብ ዘይተረፈ ሳፖርት ምግባር ፅቡቕ እዩ ድብል እምነት ኣለኒ። ላይክ ጌርኩም ነዚ ቪድዮ ከዓ ኣተባብዑ። ናይ ሎማዓንቲ ቪድዮ እዚ ይመስል። Thank you so much። የቐነለይ። ጠጥዑም።